ጓል ኣንስተይቲ ብፍቕርኻ ዘግ ተብላ። ክቡራትና፣ ንሎሚ መን ከማይ ንእትብል ውርዝይቲ ጓል ብኸመይ ብፍጥነት ብፍቕርኻ ዘግ ተብላ 10 ዋና ነጥብታት ክዝርዝረልኩም እየ። ክሳብ መወዳእታ ምሳና ምስ ትጸንሑ ድማ ሕድሕድ ምስጢራት፣ ከመይ ኣብ ዓይኒ ጓል ኣንስተይቲ ትኣቱ፣ ከመይ ናይ ብዙሓት ደቂ ኣንስትዮ ናይ ሕልሚ ወዲ ትኸውን፣ ከመይ ከ ንኽተፍቅረካ ንኽትፈትወካ ትገብራ ክንርኢ ኢና። ንሎሚ ተራ ነገር ኣይኮንኩን ሒዘልኩም መጺአ ዘለኹ። ከመይ ናይ ሕልማ ወዲ ተፈቃሪ ወዲ ትኸውን ዋና ዋና ቀንዲ ምስጢራት ክዝርዝረልኩም እየ። ብቁጽሪ 10 ክጅምር እየ። ዓስራይ፣ know yourself፣ ዓርስኻ መን ምዃንካ ፍለጥ። ዓብዪ ግሪካዊ ፈላስፋ ዓለምና ዝኾነ ሶቅራጦስ ከምዚ ይብል፣ "The unexamined life is not worth living." ዘይተፈተሸ፣ ዘይተመርመረ ህይወት ምንባር ዋጋ የብሉን ክብል ደልዩ። ዋላ እኳ ብዙሓት ዓላማ ዘይብሎም ብግቡእ ህይወቶም ዘይመርሑ ብደቂ ኣንስትዮ ክፍቀሩ ዝረአ እንተኾነ፣ መብዛሕትአን ደቂ ኣንስትዮ ግን ኣንፈት ጉዕዞ ዘይፍለጥ፣ መን ምዃኑ ዓርሱ ዘይፈልጥ ወዲ ኣይማረኻልን እየን። ምኽንያቱ እንታይ ምዃኑ ክነግረኩም፣ እዚ ሰብኣይ ኣይኮነን፣ እንታይ ደኣ ቆልዓ ይበሃል። ደቂ ኣንስትዮ ዓርሰ እምነት ዘለዎ፣ ብነብሱ ዝተኣማመን፣ ፈሪሑ ዘየፍርሐን ወዲ ይደልያ። ዓርሰ እምነት ሃልይዎ፣ ዓርሰ እምነት ንኽህልወን ዝሕግዘን ወዲ ይደልያ። ከምዚ ዓይነት ሰብ ንምዃን ድማ እንታይ ዓይነት ሰብ ምዃንካ ፍለጥ። እንታይ ዓይነት ሓሳብ ትሓስብ ኣለኻ? እንታይ ዓይነት ተግባራት ተከናውን ኣለኻ? ንምንታይ ከ ኣብዚ ሕጂ ዘለኻዮ ኣለኻ? ዓርስኻ መርምር። መን ምዃንካ ምስ ትፈልጥ፣ ህይወትካ ብትልሚ ምስ ትመርሕ፣ እንታይ ትገብር፣ ኣበይ ኣለኻ ምስ ትፈልጥ ድማ ዝለዓለ ዓርሰ እምነት ይህልወካ። ቀስ ብቐስ ምስ ግዜ ድማ እቲ ንስኻ ትደልዮ ሰብ፣ ደቂ ኣንስትዮ ዝምነያኦ ወዲ ትኸውን። ታሽዓይ፣ ብስራሕ ተጸመድ። ኣብዚ ማንም ወዲ ክፈልጦ ዘለዎ፣ ቅድሚ ብዛዕባ ጓል ምሕሳብካ፣ ቅድሚ ብፍቕርኻ ክትማረኽ ምሕሳብካ፣ መጀመርያ ብዛዕባኻ ሕሰብ። ነብስኻ ኣፍቅር። እዚ ክትገብሮ ትኽእል ድማ ነብስኻ ኣብ ስራሕ ብምጽማድ እዩ። መደባት ይሃልኻ፣ ኣብ ህይወትካ ቀዳምነት ዝወሃቦ ቅድሚያ ሃብ። ኩሉ ግዜ ካብ ትማል ዝነበርካዮ ሎሚ፣ ካብ ሎሚ ዘለኻዮ ጽባሕ ዝበለጽካ ክትከውን ጸዓር። ደቂ ኣንስትዮ ዝምነያኦ ወዲ ንኽትከውን ድማ በዓል ራእይ፣ ኣብ ህይወትካ ቀዳምነት ትህቦ ከም ዘለካ ኣርእያ። ሻሙናይ፣ be gentleman፣ ለዋህ፣ ጨዋ፣ ሕያዋይ ሰብ ኩን። ልሙድ ዝኾነ ድሑር ኣበሃህላ ከምዚ ዝበሃል ኣሎ፣ ደቂ ኣንስትዮ ዘኽብረን ወዲ ኣይፈትዋን እየን፣ ሓደ ሰነፍ ወዲ እዩ ዝጻወተለን ዝበሃል ኣሎ። ደቂ ኣንስትዮ ምስ ከምዚ ዓይነት ደቂ ተባዕትዮ ክቃጠባ፣ ብቐልድታቱ ክስሕቓ ይኽእላ። ኢለን እውን ንግዚኡ ብፍቕሪ ክወድቃ ይኽእላ። ግን ቀጻሊ ኣይኮነን። ተትጣመሮም እውን ሕጉስ ህይወት ክትነብሩ ኣይትኽእሉን። ግዜ እናወሰድኩም ብዝኸድኩም ንስኻ ዓርስኻ ከተመሓይሽ እንተዘይክኢልካ፣ ከም ተዳፍኣ ዘለኻ ምስ ፈለጥካ፣ ነብሳ ምስ ፈለጠት፣ ብዙሕ እናተማሃረት ብዝኸደት፣ ምስዚ ሰብ እዚ ከመይ ኢለ እየ ነይረ? እዚ ሰብ ንዓይ ዝበቅዕ ኣይኮነን ናብ ምባል ትበጽሕ። ስለዚ ሕያዋይ፣ ግዱስ፣ ኣኽባሪ ግን ከኣ ኣብ ሓሳቡ ጽኑዕ፣ ዓርሰ እምነት ዘለዎ። እዚ ማለት ንጓል ኣንስተይቲ ከሐጉስ ኢልካ ዘይንስኻ ክትመስል፣ ይቕረ ኣብ ዘይበሃሎ ይቕረ ክትብል፣ ኣብ ዘይኣመንካሉ ኩሉ ኣብ ዝበልክዮ ሓቂ እዩ ክትብላ ኣለካ ማለት ኣይኮነን። ጌጋ ኣብ ዝፈጸምካሉ ድማ ካብ ልቢ እንተኾይኑ ይቕሬታ ምባል ንባዕሉ እኹል እዩ። ሻውዓይ፣ speak your mind። ሓሳብካ ግለጽ። ዝመሰለካ ርድኢት ካብ ምሃብ ኣይትሰከፍ። ኣፈላላይ ሓሳብ ክህሉ ኖርማል እዩ። ንኣብነት፣ ናይጀርያ ኣውሮፓዊት ሃገር እያ ኢላ እንድሕር ተዋግዓካ ኣላ፣ ሱቕ ኢልካ ኣይትስምዓያ። ፍትሕ ኢልካ ዋግዓያ። እቲ ሓቂ ንገራ። ከምኡ እንተዘይጌርካ እውን ክትዘናጋዕ፣ ሓሪፍ ግዜ ከተሕልፍ ኣይትኽእልን ኢኻ። ደፊርካ ሓሳብካ እንድሕር ዘይትገልጽ ድማ ፈራሕ ተዓሻዊ ምዃንካ ክትርዳእ ትገብር ኣለኻ። እዚ ማለት ግን ክትረትዕ ኢልካ ክትከራኸር ኣለካ ማለት ኣይኮነን። እቲ ሓቂ ጥራሕ ተናጊርካያ እኹል እዩ፣ ዘከራኽር የብልካን፣ ዘረብሓካ እውን ስለ ዘይኮነ። ብሻድሻይ ደረጃ ብደቂ ኣንስትዮ ተደላይ ወዲ፣ ብፍቕሪ ክርትም ዝብላሉ ደሞ ንሰባት ከስሕቕ ከዘናግዕ ዝኽእል፣ ናብ እንዳ መዘናግዕታት መርዓ ፓርቲ እናኸደ ዘዘናግዕ፣ ኩሉ ሰብ ንዓ ንዓ ዝብሎ ህቡብ ሰብ ምስ ትኸውን። በዚ ምኽንያት እዮም ከኣ ብፍላይ ኣብ ኣርት ዝነጥፉ ሰባት ብደቂ ኣንስትዮ ተደለይቲ ዝኾኑ። ጓል ኣንስተይቲ ትሓስቦ ድማ እዚ ወዲ ኣፍቃሪየይ ምስ ዝኸውን ነዚ ወዲ እንተወኒነዮ ንዓይ ከኣ ኩሉ ግዜ ከዘናግዓኒ፣ ከጫውተኒ፣ ከስሕቐኒ፣ ሕጉስቲ ክኸውን እየ ኢላ ስለ ትሓስብ እያ። ሰሓቕ ክንስሕቕ እንከለና ሓንጎልና ዶፓሚን ዝበሃል ናይ ታሕጓስ ሆርሞን የመንጩ። ስለዚ ክትስሕቕ ክትገብራ ከለኻ እቲ ኣብ ሓንጎላ ዘሎ ኮድ ናይ ፍቕሪ ተቋጻጺርካዮ ኣለኻ ማለት እዩ። ጓል ኣንስተይቲ ብፍቕርኻ ክትወድቕ ትገብረሉ። ሓምሻይ፣ ዕረፍቲ ውሰድ። ሓደ ሓደ ግዜ ጥፍእ ምባል። ኩሉ ግዜ 24 ሰዓት ኣቫይላብል ዘይምዃን። ዝበለጸ ድማ ንኽትናፍቐካ፣ ዝበለጸ ድማ ትናፍቐካ፣ ክትረኽበካ ትህንጠ እያ። ኣብ ፍረ ንኽትበጽሕ ክትንከባኸባ ማይ ክተስትያ ኣለካ። እዚ ማለት ግን እቲ ተስትያ ማይ ክውሕድ ወይ እውን ክበዝሕ የብሉን። ስለዚ ኣብ ፍቕሪ እውን ዕረፍቲ የድሊ እዩ። ጥፍእ በል፣ ብስራሕ ተጸመድ፣ ካብኡ ግዜ ሃባ፣ ኩሉ ግዜ ግን ተረካባይ ኣይትኹን። ራብዓይ፣ ኣብ ነገራት ኣወንታ ዝኾነ ኣተሓሳስባ ዘለዎ፣ ንኣብነት ንነገራት ብኣሉታ ዘይምግንዛብ፣ ብሩህ መጻኢ ዝርኢ፣ ሞራል ዘለዎ ወዲ ደቂ ኣንስትዮ ምስኡ ክኾና ይደልያ። ሰብ ሞራል፣ ሓቦ፣ ኒሕ እንድሕር ዘይብሉ ብኣካሉ ዳርጋ ዝሞተ እዩ። ስለዚ ምስ ሰባት ኣብ እተውግዐሉ እዋን እንተኾነ ብሩህ መጻኢ ተስፋ ክተዕልሎ ኣለካ። ብኸምዚ ድማ እዩ ብተለምዶ ደቂ ኣንስትዮ ብእዝነን እየን ዘፍቅራ ዝበሃል። ስለዚ ዘረባኻ ተጠንቀቕ። ሳልሳይ፣ ብቤተሰባ ብመሓዙታ ተፈታዊ ኩን። ያው እንድሕር ፈትያትካ ብኣኻ ትሓስብ፣ ብዛዕባኻ ንቤተሰባ ምዝራብ ኣይተርፍን። ኣብ መጀመርያ ርክብኩም ድማ ንዓኻ ብዙሕ ስለ ዘይትፈልጠካ ሰብ ዝበላ እውን ብቐሊሉ ክትኣምን ትኽእል። ስለዚ ምስ ቤተሰባ ምስ መሓዙታ ብዝተኻእለካ መጠን ጽቡቕ ርክብ ይሃልኻ። ካልኣይ፣ እኹል ኣቓልቦ ሃባ። ኣብዚ ዘለናዮ ዘመን፣ ዘመን ቴክኖሎጂ፣ ኣተኩሮኻ፣ ምሉእ ቀልብኻ ንሰብ ምሃብ ከቢድ ኣብ ዝኾነሉ ግዜ፣ ምስ ኣፍቃሪትካ ክተዕልል ከለኻ ውልቃዊ ጉዳይካ ቀልብኻ ክሰርቀካ ካብ ዝኽእል ከም ሞባይል ዝበለ ካብ ኢድካ ምስ እተርሕቕ ጽቡቕ ዝኾነ ግዜ ንኽተሕልፉ ጽቡቕ ተዘክሮ ንኽትፈጥር ይሕግዘካ። እንተዘይኮይኑ ኣብ ዕላል ሞባይልካ ትጻወት፣ ካልእ ሓሳብ ተሰላስል እንድሕር ደኣ ኮይንካ ንሳ ትሓስቦ ንሓሳባ ትህቦ፣ ከምኡውን ሓሳብካ ተግባርካ ክትቆጻጸር ዘይትኽእል ምዃንካ እዩ። ቁጽሪ ሓደን ናይ መጨረሻን ኢለ ዝሓዝክዎ ደሞ ብፍቕሪ ንኽትሓስበካ፣ ብፍቕርኻ ንኽትወድቕ ዝገብራ ደሞ ኣካላዊ ምንኽኻእ ምቅጣብ እዩ። ቀስ ብቐስ ክትለምዶ ትኽእል ኢኻ። ንኣብነት ኣብ እትዕልልሉ ዝገርም ሓሳብ ምስ እትነግረካ ጠፍ ብምባል ክኸውን ይኽእል። ኣካልካ ምስ ኣካላ ክተላምዶ ትኽእል። ክቡራት ተኸታተልትና፣ ናይ ሎሚ መደብና እዚ ይመስል። ሓደሽቲ ዝኾንኩም ሳብስክራይብ፣ ላይክ፣ ከምኡ እውን ናብ ኩሉ ንኸባጻሕ ሸር ምግባር ኣይትርስዑ። ሰሰናዩ ንዓኹም።